آمين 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 سكاي كردش مساعدة مجهنا على تنقرنا جدنا بكل ميتين ثلاثة صلوات نعجزي لكاس بكريستوس المسيح أملاخين مسكانا نغضب حاجاتي نفحر قليك ألمنا الله مزمور 130 كوزي أبير كاب عمي ونبغى أقول له بيتا يدك يسمع هذانك نقدم سنفلري وقت أبير أبزام تتقطع تيركاب بيتا من دوك مليو قلاخي من تنفروخا يغلنا قالوا نقزي أبير سبي نفسي تسبنا بغالو تشتاك برالو حلقاتهم وقحدات تسبيو حلوتي وين حلقاتهم وقحدات تسبيو حلوتي نفسي نفسي أبير تسبنا على تابع زيابير بزفد حكا ويوم هو إسرائيل زيابير تسبيو مسكون إسرائيل كل وصوفا في الأيوم هللويا آمين هللويا مزمور 130 حدن وقت زابير
لبي أيتعبين عينتي كالعل أيبلان أبعبين زي استوعلن نجر أي ملالسن لنفسي هذا أخواس قبل كوا كم تتبز حدا حسان بعرف أديو نفسي كم تتبز حدا حسان أبايكم يا حتى إسرائيل كافج نزل علم بإجزاهير تسفى قبر الليل ويا يعقوب نتينا يعقوب سلطن كم التمابات ذكر له إنه بزعباء أب إفراتا سمعنا أمور يعار رخبنا يانا محضرون أتو أمرقت اقرو نسجد أويز قابي النسخان تابوت حيل خان تنس ناب بوتا عرفت خانا كهنات كات صدقي يلبسو قدسان كادما قلل يبالو من داويد باريا خايل كاغت قبكا ايتم لسزغابير نداويد كافره كرسخا بزفانكا تقمط يا ولدكا كدانينتي زمهرو مسكرين انت حلو ولدهم دما ابزفان كان حوارو كقمطو يوم يلو بحق محللو كابو أيكر حقن إيو إزقابير نتيون حريوا إيو مو محضر يخكون بهاقا إزياء نحوار معرفة إيا بيقيا إيا مو أبزياء كنبر إيا سيسايا نتطبيق أخبارو خون دخاتاتا انجراء خطبهم إيا نكاحناتا مدحان كالبسوم إيا قدسانا خاب حقوس إلي الكبل إيو أبزياء قرن داويت تبقل إيا نقب أي مبرحتي أدالخو نصلاة نوري كالبسوم إيه أبلغ ليو قنا زودي كانت أبارق إيو هللويا أمين هللويا مزمور 133 فقري حوات إنه هزبي إجابير بحد حبيرهم كزن بروس أزيو سنين طعمن إيو كمتي أبرئسي أرون زفاساسة أبو جمير دما أبجحمون أبسفر كدانون أرار زبالة كبر زيت إيو وكمتي نابكو ربي سيان زورد اللي انبهر مون إيو زيابير أبعا برختن نايزل عالم هيوتن عزيزو الله هللويا أمين آمين هللويا عداوكم من مقدر أمين آمين هللويا مزمور 137 أبتقارباتات بابلون تقمنا نسيون مذكرنا بخنا مسمقتاتنا أبتبقى زلو عبالات سقلنا توم زمارخنا ناي مزمور قالات كابانا دليو توم سكيتناون حد مزمور سيون زمور لنا نابلو كن حقوس لبمنونا كما يقرنا مزمور እግዚአብሔር مدرقانا خنزمر يروساليمين ترسي عكس يماني دي إيدي ترسعني دزي ذكركي ني يروساليم كحلفة كل حقو سيد دزي قرياس ملحاسي يابتن حقي تتابق وእግዚአብሔር ነቶም አፍርሱ ክሳዕ መሰረት አፍርሱዋ ዝበሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣትኽትዓንዉ ዘለኩ ጓል ባቢሎን ሕነት ዝገበርክና ዝፈደኪ ምስጉን እዩ ንሕፃናት ክሒዙ ኣብ ከውሒ ዝጭፍልቖም ምስጉን እዩ ሃሌሉያ آمين هللويا بملؤ لبي أمسجنك أب إدمي أمالختي مسجناها أزمر نقالك حلفا كل سمك أعبي خي خمو ناب قدس مقدسك أبي لغ سجد نسمك ونسلس هالخان حق خانيلا كمسجنوية بتاز اوع كل معلتي ملس كالي أتبع خاني لنفسي أبرتعك يا
ጎይታዬ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብይ እሞ ብዛዕባ መንገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እዩ እሞ ንትሑት ይርዮ ንዕቡይ ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚአብሔር ክፍጽመለ እዩ ጎይታዬ ጸጋኻ ንዘለዓለም ይነብር ንተግባር ኣዳውካ ኣይትሕደጎ ሃሌሉያ አሜን አሜን፣ ሃሌሉያ ሃሌሉያ። 141 መዝሙር ጎይታዬ ናባኻ እውይ ኣለኹ ቀልጢፍካ ምጻኒ ክጽዋዓካ ከለኹ ንድምፀይ ጽምበሎ ጸሎተይ ኣብ ቅድሚኻ ከም ዕጣን መልዓሊ ኢደይ ከም መስዋእቲ ምሸት ይኹን ጎይታዬ ንኣፈይ ቀፈር ግበረሉ ደገ ከናፍረይ ሓሉ ምስ ገበርቲ እከይ ረሲኣን ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይውቃዓኒ ረውሃት እዩ ይዘልፈኒ ዘይቲ ርእሲ እዩ ርእሰይ ኣይእበዮ ጸሎተይ ገና ብእክዮም እዩ ረድኤቶም ብገደል ምስ ጸረፈ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞ ዝሓርሶን ኣጽምትና ከምኡ ኣብ ኣፍ ሲኦል ተበተነ ኦ እግዚኣብሔር ጎይታዬ ኣንተይ ናባኻ እየን ኣባኻ እውከል ኣለኹ ንነፍሰይ ኣይትዓዋ ካብቲ ዘዳለውለይ መጻወድያ ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ ሃሌሉያ አሜን ሃሌሉያ መዝሙር 142 ድምፀይ ኣልዒለ ናብ እግዚኣብሔር ኣእወ ኣለኹ ናብ እግዚኣብሔር እምህለል ኣለኹ ጓሄይ ኣብ ቅድሚኡ ይኹዑ ሽግረይ ኣብ ቅድሚኡ ነግር ኣለኹ ተስፋ ክቆርጽ ምስ ቀረብኩ ንሱ እንታይ ክገብር ከም ዝግብኣኒ ይፈልጥ እዩ በታ ዝሓልፈላ መገዲ ጸላእተይ መፈንጠርያ ሓቡለይ የማነ ጸጋም ጠሚተ ዝረድኣኒ ሰብ ሰኣንኩ ዘዕቁበኒ ሰብ ሰኣንኩ ባይ ዝግደስ ሰብ የልቦን ኦ እግዚኣብሔር ክትረድኣኒ ናባኻ ኣእውእ ኣለኹ ንስኻ መዕቆብየ ኢኻ ኣብዛ ህይወት እዚኣ ዝደልዮ ግደይ ንስኻ ኢኻ ኣብ ብዙሕ መከራ ጥሒለ ስለ ዘለኹ ኣውያተይ ስማዕ ሓይሎም ንኣለዉ እሞ ካብ ጸላእተይ ኣናግፈኒ ካብ ማእሰርተይ ኣውፂኻ ሓራ ግበረኒ ኣነ ኸኣ በቲ ዝገበርካለይ ሰናይ ኣብ ማእከል ጉባኤ ህዝብኻ ከመስግነካ እየ ሃሌሉያ አሜን ሃሌሉያ ሃሌሉያ ነፍሰይ ንእግዚአብሔር ኣመስግኒ ብህይወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሶ እየ መሳፍንቲ በቲ ክረድእ ዘይከኣሎም ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ሃቐንኡ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡ ከዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቑዓት ፍትሒ ዘውፅኣሎም ንጥሙያት እንጌራ ዝህቦም ንሱ እዩ እግዚአብሔር ንእስራት ይፈትሖም እግዚአብሔር ንዕንቲ ዕውራት ይኸፍተን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘኽታምን መበለትን ይኣልዮም ንመገዲ ረሲኣን ግና ይጠዋውያን እግዚአብሔር ንዘለዓለም ይነግስ ኦ ጽዮን ኣምላኽ ኪን ውልድ ወለዶ ይነግስ ሃሌሉያ አሜን ሃሌሉያ ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ብውዳስ ሰናይ እዩ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስዱታት እስራኤል ይእክብ ኣሎ ንልቦም እተሰብሩ ይፍውስ ንቑሳሎም ይዝንን ቅጽሪ ከዋኽብቲ ይቖጽር ንኹላቶም በብስሞም ይሰምዮም ጐይታና ዓብይ እዩ ሓይሉ ብርቱዕ እዩ ምስትውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ምድሪ የውድቖም ንእግዚአብሔር ብምምሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ
نتن سمايات بدمنا زغلبب نمدر الزنام زدالو نابخران سعر زبكل نتن انسسان نزمهلولو چاچاويت قوخات زمقب زمرلو نحيل فرس ايبهقون بقار سبا يحقوسن زابير بتم زفرهو نصقو نصبي يحقوس مهرهار مع الصخي ازنعو ندقخي اما اكل كباري هو ميمو ويرساليم نكزابير امسقني وصيون نأملاحكي ودسي أوسناتكي سلامي قبر بسبح سرنا يسقبكي تأزازونا مدري يسدد قالوا غلطي في قوي نبرد كم سمريه ناسحيتا خم حمخشتي بتنو نبردو خم رفرافي دربيو أبكر مقر خمان يقوم قالوا يسدد ما يمكخو نفاسي ينفسمو مياتي وحزو قالوا نعيقوب سرعتاتون فردتاتون إسرائيل نقره نخالوة أحزاب كم زخط تاي قبر اللومن فردتاتها عيفلتون هللويا آمين هللويا هللويا እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ኩልኩም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ أنتم بروخات كواخبتي أمسجنوا أنتم ناي سماي سماياتن أبلع لي مايات ذلهم ماياتن أمسجنوا نسو عزيزو تفتيروم يوم أمه نسم እግዚአብሔር يمسجنوا نزل عالم أمم زي حلف حقها أبو እግዚአብሔር كاب مدري أمسجنوا أنتم قبلات بحرن معمقن كلهم أنتم حون بردنا سحاتيان جمن قالوا تسلت هو بولان أتم أخرانن كرابيتن كلهم فريت أعوامن سحدتاتن كلهم أراويتن كلهم إنسان لما متبلو نفرتي أعوافن نجسات مدرن كلهم أحزابن مسافنتن كلهم فرت مدرن أقوازن قرازوتن عبيتي مسنا أشتو سمو بينو بعليو قرمو أبعد السماين مدرن يمو نسم እግዚአብሔር يمسجنوه نهزبون أرني العلب الذي كلهم قدسانه ذك إسرائيل اتز قربو هزبي يمسجنوا الله هللويا آمين هللويا ቅዱስ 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 እግዚአብሔር ላውጥ ኩሉ ሰማያት ምድርን ወንጌል ሉቃስ ምዕራፍ 5:35 أبي يوساليم سمون دفعان تبعي نبري سبعي زي صادق نأملاح زبرد نتمن عزرا يوم سبت نبرا منفس قدس دمان ورو ندمسح እግዚአብሔር بيرا يوم مطلب زير دمان منفس قدس تقليل كل نبرا المنفس كان أبيت مقدس نتين ولد نتي يسوس الثان كم سرعات حقه قبلو وساعته سمون دمان أبي لحقه أملاحون كم تنا بليه أمسكني وقيت آينتنا أحزاب من قلال برهان نزبغ أزرائيل والكبرات تخون أبط المقطوز بي زدى لخيو مدحكا عندي قبل آياس حجي خمس زربها نباري خمس سلام تفان وإخاء سدعي نسقانا لجابير أبلاغكم أمين وخصوص أبلاغنا نسير الضحات نفس كل سن لهم كل زعن نسجد الخلنا أمين إنه أبقد قنوع فرادخ قوم تدالي له نتأمل جاي زحلف عدمين نخنانين فردن بقوع سلا زخنة ببزحاتياتي رعدن كتكتنا له جن كنفسي جنا مريت نبرخاب هالله استنسحي مخنيات ومريت هم مقابر أيودسوني أموت كاز ذكرى يلون أبقى هنون زمسكني يلون مو كاب دكاست هكي تنسيخي نامدحني خبن السحة وأملاخي محرن نادحنا نابلكي تمحسني ناب نولد منفس قدوس مسكانا يخون آمين آمين موال سب زي ودا زعلم زخان زل علم زنبر انت زخون نفسي نصفر زخون مخنيات مهالو كنيرو جنك تنسيوف زخون تقبارات تتحمغن اتين أبكد متحق أينا فرادي مزغلا أبعرات حاجات ستحقي أبكي شللتنيان كدعن سقاخي كلخي انتا يوتتهبي وملسي أو كريستوس أملاخي
በቲ ኣዝዩ ዘፍርህ መንበር ፍርድኻ ስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣብ ልበይ እናወቃዕኩ ኦ ኣምላኽ ኣነ ገበነኛ እሞ ይቅረ በለለይ ይብል ኣለኹ ሎምን ኩሉ ሰዓን ንዘለኣለመ ዓለም ኣሜን ኦ ንጽሕቲ ድንግል ናባኺ እቲ ቕልጡፍ ጽላል ረድኤት ክዘርጊሒ ነቲ ኣብ ሕልናይ ከም ማዕበል ዝገላበጥ ክፋእ ሓሳባተይ ካባይ ኣርሕቕዮ ነታ ሕምምቲ ነፍሰይ ብኸንትነት ኣዝዩ ሓለዋታ ጠፊእዎ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምን ዓላይት ኣደ ኢኺ ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኦ ጎይታ በዛ ዕለት እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስምካ ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልና ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋን ምግቦም ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዛ ዓልየት እዚ ንዘለኣለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይ ንተግባር ኢትካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ ኦ ጎይታይ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብርካ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጥኻ ክብርኻ ከዓ ናብ ቁንዓት ልቢ ትምጻእ ጸጋን በረኸትን ምስጋናን ብሓቅናትካ እዩ ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምምስጋን ውዳሴን ክብርን ንዓኻ ምስጋናን ውዳሴን ክብርን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን ኣሜን ልዑል ጎይታ ብኣኻ ምእማን ንስምካ ምዝማርን ሰናይ እሞ ምሕረትካ ኣብ ተጽባሕ ሓቅነትካ ድማ ለይቲ ለይቲ እዘንቱ ውዳሴ ስሉስ ቅዱስ እግዚአብሔር ኣሕባር ኮይና ቅዱስ ሃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ምንታና ዝተሰቐለ መሓረና ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘይመውት ኣብ ሳልሰይቲ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ ብየማን ኣቡ ዝተቐመጠ ንህያዋን ንሙታትን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣቦን ወድን መንፈስ ቅዱስን ኩሉ ሰዓን ዘለኣለም ዓለምን ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ጎይታ ሓጢኣትና ሕደገልና ኦ ጎይታ በደልና ይትጸብጽበልና ኦ ጎይታ ኣበሳና ይቐረበለልና ኦ ጎይታ ንሕሙማት ህዝብኻ ብፀሓዮም እሞ ምንቲ ቅዱስ ስምካ ኢልካ ፈውሶም ኦ ጎይታ ንሕሙማት ህዝብኻ ብፀሓዮም እሞ ምንቲ ቅዱስ ስምካ ኢልካ ፈውሶም ኦ ጎይታ ንሕሙማት ህዝብኻ ብፀሓዮም እሞ ምንቲ ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ባሮትካ ኩሎም ወለተ መድህን ገብረ ሚካኤል ኣቦታትናን ኣዴታትናን ኣሕዋትናን ኣሓትናን ነብሶም ኣዕርፍ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና ልማንና ከዓ ተቐበለልና ክብርን ምስጋናን ብፍጹም መዓርግ ቅድስና ንዓኻ ይግባእ ኣሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን ከምዚ እናበልና ድማ ነመስግነካ ኣለና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግናሎም በደልናን ኣበሳናን ሕደገልና
ካብ ኩሉ ክፉእ ኣድሕነና እምበር ኣብ ፈተና ይተትወና መንግስትን ክብርን ንዘለኣለም ናትካ እሞ ኣሜን። ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልናኺ ድንግል ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካበነስቲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ንኽሓድገልና ንፍቅሪ ወዲ ኢየሱስ ክርስቶስ ምንታና ምሕረት ለመነልና ኣሜን። ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ኣምላክ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቅሪ ወዲ ጸሎት ናዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንደቂ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና መመክሒት ዓልየትና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ኣዘክርልና። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልና መጺኡ ኸዓ ነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና ኣሜን። ብሓንሳብ ኮይና ናይ ሃይማኖት ጸሎት ኩሉ ብዝሓዘ ሰማያትን ምድርን ዝርአን ዘይርአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህሉ ዝኾነ ወልዳ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ መዓላ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምንታና ምንቲ ሰብ ምንቲ ምድሓና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሓፈ ብሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ሞታትን ክፈርድ ብኽብሪ ክመጽእ እዩ ንመንግስቱ መወዳእታ የብሉን። ኦ ጎይታ ማሕወይ ኩነ ኣብ ኣብ ሰረጠ ብመንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ክነመስግኖን ብነቢያት ዝተነገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን ሓጢኣት ንምስስራይ ብሓንቲ ጥምቀት እውን ንኣምን ትንሳኤ ሙታትን ንዘለኣለም ዝመጽእ ህይወትን ተስፋ ንገብር። ኦ ጎይታ ጸሎትና ሰሚዕኻ ሓጢኣትና ክትሓድገልና ኢሉ ኪርያላይሶን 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 Lord have mercy, Lord have mercy, Lord have mercy. ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙላትየን
ونخلو تملخ እግዚአብሔር አቦ መሐረና ወይታ ሰራዊት አምላክ ኃያላት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳ የብልናን አምላክ አባና ሕደር ንበደልና የቀረታኻን ምሕረትን ግበረልና እቲ ብደድየትና ዝገበርናዮ እቲ ብፍላጥን ዘይፍላጥን ዝሰርሐናዮ ስውርን ክህድን ዝኾነ ሓጢኣትና ምንትኸ ኣብ ልዕልና ዝስመ ቅዱስ ስምካ ኢልካ ወጎይታ ይቅረበለልና ወጎይታ ከም ምሕረትካ ዳንበር ከም በደልና ከም ተግባርና ይኹን በከመ ምሕረትከ አምላከና በከመ ምሕረትከ አምላከና ናይ ንስሓ ጸሎት ኦጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኩሉ ሕዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ቅዱስ ስምካ ኢልካ ተዓረቐናን ሕደገልናን አምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣኽካ ለኣኸልና ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድኃኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጂ ንዘለዓለም ዓለምን ኣሜን አሜን። ኦ ጎይታ መሓረና ምሕረትካ እውን ኣብ ዝሓልና ኣብ ነብሲ ወከፍ ሰዓት ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝመልኣኻን ርህሩህን ነቶም ኣነጽ ቀዳማዮም ሓጢኣተኛታት እውን እትምሕር ንሓጢ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንትቲ ዝጽበዮም ዘሎ ተስፋ ሰማያት ክረኽቡን ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ኣቃንዓልና ትእዛዛትካ ክንገብር ሓልወና መሓረና መንፈስና ቀድስ ስጋና ሓሳባትና ናንጽህ ትምኒትና እውን ስሙር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቅያት ልብን ርድኣና ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና ናብ ህይወት እምነት ክንመርሕ ምእንቲ እቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኢኻ እሞ ኣሜን። እግዚአብሔር አምላኽና ስለቲ ቅዱስ ስምካ ኢልካ ምሕረትካ ከተፍስሰልና ንልምነካ ኣለና ወበዛ ለይቲ እዚኣ ድማ መላእኽካ ናይ ምሕረት መልኣኽ ሰዲድካ ልዋም ለይቲ ናይ ምሕረት ለይቲ ከተሕድረና ድማ ንልምነካ ኣለና ናባኻ ከዓ ንምዕቆብ ኣለና መዓትካ ናብ ምሕረት ቁጣዕኻ ናብ ትዕግስቲ ትመለሰልና እግዚአብሔር አምላኽና ኩልና ብንስሓ ናባኻ ክንቀርብ እምበር ንጥፍኣትና ዘይትድሊ ኣምላኽና بعين محرتك طمتنا سلو كله تمسكنا بسمايات تنبر ربنا نبلنا نصبحك لنا سمكاي قدس قد خمت بسمايكم ودما مدري خدنا علة جارانا لو محلنا احنا نزبدلنا بدلهم كم زحدقنا لهم بدلنا بسنا نحرقلنا كل خفاد احنا ننبر فتنايت اتونا منقستن حايلين كبرن زلالم ناتك يما امين وادينا قدس دنجل مريم بنا قدس جبريل ملاك سلامتا سلام لك الله بحلنا خدنجل بس قهون دنجل خي ادق زابير قويتا سراوي سلام لك الله نسخا بنسبر في خفر خرسكم بروحي ام لتتقاز زابير مساخي وفس تدسي بالك حاجاتنا نخارقلنا نفر وديس كرسوس من تانا محت لمن لنا امين املاكنا زاد بجرو بيلتنا برم هذا ملاك تاكوت وتزيباه أنت وتو ذكف القنان وسترى قدوس ما يدركم
ونفدي لك جسرك عبد يتم أنت توكف ذا كل زكيات وبقيت بتاع منو بوصل زب سمايات مسيرك بتينا سناي معزام ولنا زنبل طيب وزنبل تماوي وزنبل معكف أيقرن إمدايسم وينتنا أمان ونفستنا موت هاتيات ودمرنا مثل الذين بك بصلوات كلهم إلا معلم أسمرك عدوك وذبت لك مثله ومثل قدوس منفس سبحات ويهيد يزيني وأزلفني ولا لم أعلم وأب الشربية تنبر أملاخنا بملاخت تمسكن نتودسن ناب قدوس محضر كاز خونا الدراش كن أتوز عدل كنا نسخاها مسكانا قدسناها كن حاسبن ناي سركي مسكاناها كنوفيلكا نسخا ناي كلنا محسنتان لما نون تقبل سماياو مستيركا خنستوعل سناي جنا مازا بأمنت هابنا نخلنا بزي مچناقن بزي سعرتن بزي معنقافن حلو نأجارنا كم من دلهات عينتنا دما كاب نبعات ننبسنا ون كاب ناي حاتيات موتا دحن بصلوت كلهم توم كفترة عالم زوس مرخا مستم باخا زدحانو حوسنا بحاد ودخا مسؤنس منفس قدس مسغانا صنعات بوزلكا لمن كل ساعه نزل عالم عالم امين وእግዚአብሔር አምላክና ነመስግነካ አለና አሜን ኦ ጌታ هو بصلوت كلهم توم كيدان زاتخلهم قدسات ابوتاتنا اديتاتنا كفترة علامات حزم زوس مرخا زي حلف مزقبك خصحفنا نلمنك علنا كم قبر حاتياتنا زي كونس سلت محاري بحريخا بعين محرت كاتمتنا معات كان محرت قطع خنا بتعقس تملس امين نعينتنا خاب نبعات نقارنا خاب عنقفات نفسنا كم حاتيات موتا دحننا امين بسمايات تنبر ربنا كم يقدس منقصها واركاكم كتاب سماي كم دما مدري يكون نعلات انجيرانا لهم هبلنا احنا نزبدلنا بدلهم كم تحرقنا لهم بدلنا بسارة حتقلنا كل خباد احنا ننبرا فتنايت اتونا منقصتنا حيلين كبرين مسكانا نزال عالم ناتكايمو امين هو دينا قدس رنجل مريم بناي قدس جبريل ملا سلام لك الله هلنا خد انجل بس قهون انجل خي ادق زابير قيتا سراوي سلام لك الله نسخا بنستبرخ يا خفر مهتنكم برخي ومن تتقاق جابير مساخي وفس تدرس يبلك حاجاتنا نحرق لنا نفرود كرسوس من انا محد لنا امين
በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማይፀና ዘፀሮከ እግዚኦ ተሳሃለ በእንተ አይዳውያን ለገሰሳከ እግዚኦ ተሳሃለ በእንተ አፍራጃትያን ላቀፋከ እግዚኦ ተሳሃለ በእንተ ኃጢአትያን ላጸናከ እግዚኦ ተሳሃለ በእንተ ደገናግርያን ለሰማከ እግዚኦ ተሳሃለ በእንተ ዘባናት ዛዘለከ እግዚኦ ተሳሃለ በእንተ አጋርያን ላንሰሰዋ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ተይዞትከ እግዚኦ ተሳሃለ በእንተ ጽባትከ እግዚኦ ተሳሃለ በእንተ ዘሰለሙ ክዳንከ እግዚኦ ተሳሃለ በእንተ ክስፈትከ እግዚኦ ተሳሃለ በእንተ ኩራትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ እግዝእተ ጎበከ እግዚኦ ተሳሃለ በእንተ ውእዘተ ደምከ እግዚኦ ተሳሃለ በእንተ ግምዘትከ እግዚኦ ተሳሃለ በእንተ ዝህርከ እግዚኦ ተሳሃለ በእንተ ካያለምከ እግዚኦ ተሳሃለ በእንተ ሐዘናና ለምከ እግዚኦ ተሳሃለ በእንተ ጋራረ ለምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ
መድኃኒነ ዘወረድከም ሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ ቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ቦል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆስለ በለስ ሆን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመሳሙን ዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልህካ ባበህከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳመ በእንቲአነ ስማነ አምላክነ ወመድኃኒነ ክርስቶስ ዛረይከ ሐዋርያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸድከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰሶከ በእንቲአነ ስማነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ዘአዞከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድኅሬተ በእንቲአነ ስማነ አምላክ
ወመድኃኒነ ክርስቶስ ዘሰሃቦከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዛተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዛቆሙከ ውስተ አውደ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፉከ መልታህትከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለሞከ ከዳንከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘከሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ አልባሶከ ከለቤተ ዘለለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኮራከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ አስተቀጠሎከ ማክሊለ ጾከ በእንቲአነ ስማነ አምላክነ ወመድኃኒነ ክርስቶስ አጸሩከ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ ደዊከ ወገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፀ በእንቲአነ ስማነ አምላክነ ወመድኃኒነ ክርስቶስ አስተዩከ ቢያዘ ምስለ ሐሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታገስከ ጽዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘገጹከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃትከ ደሞ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነቶከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ገርህ በእንቲአነ ስማነ አምላክነ
ዘተንሣእከ በሰለስተ ዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዛሬከ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈስከ በእንቲአነ ስማነ አምላክነ ወመድኃኒነ ዘትመጽእ ዳግመ በስብሐት በእንቲአነ አምላክነ ወመድኃኒነ ክርስቶስ ዘትገነን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናስተው ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ለትነብሩ ንስእል ወነሐስስ ናተበቆ ንወድስ ቤተ አመሪሃ ብዙሕ ለመጥባዖት ንጉሥ ለትነብሩ ተንሥእ ወለተረምሙ አውሶ ማርያም በቃለ ስብሐት ጸውዖሙ ወአጥምዑ ተአምረ ድንግል ከመ ትስምዑ ጸልዩ ቅድመ ጽላለ ቅድስት ድንግል መራተ አብ ወእመ በግዕ ብሩክተ አንቲ ማርያም ብሩክተ አንቲ ማርያም ሰናይተ አንቲ ማርያም ወቡሩክ ፍሬከ መድኃኔ ኩሉ ዓለም ሃሌሉያ ተሰአለነ ወልደ ሃሌሉያ ቅዱስ ማረን ተዘከረነ በሳይልከ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ማረነ አብ ሃሌሉያ ተሰአለነ ወልድ ሃሌሉያ መንፈስ ቅዱስ ማረን ተዘከረነ በሳይልከ ለከ ንፌኑ ስብሐተ ወለከ ናርግ
ሰማዕትን ነፍስነ ወሥጋነ ክርስቶስ ወልደ እግዚአብሔር ወመድኃኒነ ኢየሱስ ክርስቶስ ተሳለነ በብዛ ምሕረት ደምስሳ በሳነ ወፈኑ ሳይልከ ላዕሌነ እስመ እምኀቤከ ውእቱ ሳይል ሃሌሉያ መሐረነ መሐረነ ወተሳሃለነ ሀብሳሄለከ መሐሬ ኢታድፋነ ተዘችረ ከዘትከ እስመ መሐሪ አንተ ይፄውዑከ በጽድቅ ሰማይ ወትረ ከሃሊ ዘውስተ አድኅኖ ዘውስተ አድኅኖ ለአምላክነ ጻድቅ ቃሉ እሳሎ ለአብ ይህን ወለነ ሳህሎ እስመ አብ ያክል ለዘሳሎ ስብሐት ለቶ ይደሉ ሃሌሉያ ያኮቴት ለትደሉ ሃሌሉያ በክርስቶስ ለእግዚአ ኩሉ ሃሌሉያ ሃሌሉያ መኑ ተስፋዬ እግዚአብሔር አበ አምላከ ምሕረት አበ ንጉሠ ስብሐት በእግዚእ ወአምላችየ እምኩሉ ምግባረ እኩይ አድኅና ለነፍሴ ሐፀን ነፍስ ሐፀን ነፍስ አመ ሐፀን ነፍስየ ኩሉ ምግባር እኩይ አድኅና ሀበ አምላክ ምሕረት ሀበ ንጉሠ ስብሐት
ኩሉ ምግባር እኩይ አድህና ለነፍስያ ንሳሎ ናስተምህሮ ዘይክል ኩሎ ወአልቦ ዘይሳኖ ናብየከ አምላከ ነዳያን ናዛዜ ህዙናን ዘይክል ኩሎ ወአልቦ ዘይሳኖ አምላከ ነዳያን ወተስፋ ቅቡፃን ናብየከ ተማይፀን ወበከመ እምነግህ እስከ ሰርክ እቀበነ እግዚኦ እምሰርክ ወእስከ ነግህ ወበከመ አቀብከነ እብነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ ወእስከ ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ወምጥማዕተከ እምኔነ ሃሌሉያ ሳለነ እጅ ወርግሰ እግዚአብሔር ወጸሊ በእንቲአነ ሀረድዎ ወገዱ ዘረው ሥጋሁ ከመ ሐመድ ወወሰድዎ በሰባነ ገሥ በገጸ ምድረ ወአንሳ ሙታነ አባ ጊዮርጊስ በሰላም አዳት ወመንግሥት ወክብረ ወረሰነ አርነ እግዚኦ ሳይለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንስግድ ኩልነ ሀበ ማርያም ባረከኒ አባ ዘበረከተከ እንተ ሰላማ
ለቅድስት ቤተ ክርስቲያን አባ ባርከን በረከተከ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተ ቅድመ መንበሮ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ዋልቦ ማይለቅ ለሰላሙ አብየንቲ አየ ሰናይ ትርግብየ መዓዛ አፉሃ መቆል ወኩሉ ነገራ በሰላም ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ይሃሎ ማእከልክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ንስግድ ወንግነ ኢላትነ ንትፈሳ ወነታሰይ ባቲ እስመ አምላክት ድንግልናት ያክሌቲ ዛቲ ኢቲ ትንቢቶም ለነቢያት መኮሰ ስብከቶም ለሐዋርያት እሞም ለሰማዕቱ ወተም ለመላእክት ዛቲ የደሎ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላተ ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል አምላክ መከሰ መስቀሉ ሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ
ክርስቶስ እግዚኦ መሐረነ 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 መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ በእንተ ማርያም መሐረነ ክርስቶስ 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 በእንተ ሚካኤል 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 መሐረነ ክርስቶስ በእንተ ገብርኤል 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 መሐረነ ክርስቶስ በእንተ ሩፋኤል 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 መሐረነ ክርስቶስ በእንተ መላእክ መሐረነ
ክርስቶስ እንተ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ እንተ ነቢያት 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 መሐረነ ክርስቶስ በእንተ ዮሐንስ መሐረነ ክርስቶስ እንተ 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 ሐዋርያት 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 መሐረነ ክርስቶስ እንተ ሰማዕታት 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 መሐረነ ክርስቶስ እንተ ጻድቃን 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 መሐረነ ክርስቶስ እንተ ሰንበት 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 መሐረነ ክርስቶስ እግዚኦ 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 መሐረነ ያለለነ ማርያም ረተወልጅ ሐውፀነ ማርያም ሳሌለነ ማርያም ለለሳቶ ተግባረ ደዊው ለወልጅ ንጥፋ በከንቶ ኩሎ ማተ ወኩላሊተ ብዙዋት ዘገነ በእንተ ማርያም ከመሐሪ ሰዳይለ እግዚኦ አውረድ ምሕረተከ በላዕሌነ እግዚኦ አቁር መዓተከ እምኔነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አይረ ነፍሳተ አክብርቲከ ወአይማቲከ ወለተ መድኅን ገብረ እግዚአብሔር ገብረ ሚካኤል እግዚኦ ቀባ ለሀገሪትነ እግዚኦ ቀባ ለዛቲ ሀገር እግዚኦ ቀቦ ለሊቀ ጳጳስነ አብረንያስ እግዚኦ ቀቦ ለጳጳስነ እግዚኦ ቀባ ለመካንነ ደብረ ሰላም መድኃኔዓለም ጸሎትና ምህለላና እግዚአብሔር አምላኽና ተቀበለልና አሜን እግዚአብሔር አምላኽና ከም በዝሕ ምሕረትካ እምበር ከም ግብርና ይትኸይደና አሜን ካብ ፈቃድካ ወፂና ፈቃድና ተኸድናዮ ኩሉ ይቕረብ ሃሊእኻ እሞ ይቕረበለልና አሜን መዓትካ ናብ ምሕረት ዳዕኻ ናብ ትዕግስቲ ትምለሰልና አሜን
ነቶም ዝሓመሙ ፈውሶም ዝደኸሙ በርትዓዮም ፋሒሎም ዘለዉ ድማ ክቦም ተኣሲሮም ዘለዉ ብኩሉ ዓይነት ማእሰርቲ እግዚኣብሔር ኣምላኽና ንስኻ ሓራ ተውፅእ ኣምላኽ ኢኻ እሞ ሓራ ውፃእዮም ቀኒቖም ዘሎ ድማ ርህበሎም ከምቲ ናዋርያ ዝማሃርካዮም ጸሎት ኣብ ሰማያት ትነብር ኣቦና እናበልና ፅዋዕ ከለና ኣብ ሰማያት ትነብር ኣቦና ጋይ ቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ኩሉ ክፋድሕናና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም መናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ድንግል ስጋሁን ድንግል ኢኻ ደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ንስ ብርክቲ ክፍረ ማህፀንኩም ርኺ ኦም ለተጸጋ እግዚኣብሔር ኣፍቁር ወድኺ ጸጋ ዝተመላኺ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ዝኾን ካብ ነስ ብርክቲ ይኽብን ኣብ ፍቅሪ ወዲ ኢየሱስ ክርስቶስ ምንታና ጸሊልና ለምንልና ዓድገልና ንኣብን ወልድን መንፈስ ቅዱስን ክብርን ምስጋና ንግባእ ለሞን ኩሉ ሰዓን ዘለዓለም ዓለም ኣሜን
ويهاور مايل واستهايل ويستري أملاك أمالك بتيان بركته ويهاور مايلي واستعيلي ويستري أملاك أمالك بسيون كل ساعة بجزء ساعة ما زقلقلوا بجزء بساعة ما زمسكنوا ملاخت حبر الزلوا ويكبر لنا لمن كل ساعة نزل على معلم عميم هللويا قوم واسمعوا قدوس زيناه لا اكتنا ومدعاني يسوع كريستوس كل ጊዜ قربها አምላኽ ይቅር ይበለልና ሰላም ከምዘወዓለ ሰላም ይሕድረና መታውና ምጻናን ይባረኸልና ብሕጊ ወንጌል ይቕመና ሰሚዕና ንምግባር የብቅዓና ሕማምና ፈውስ ድኻምና በርትዕ ንበል አቡነ ዘበሰማያት
ሰማያት ነበር ነብራን ስምካ ይቀድስ መንግሥትኻ ትምጻእ ፈቃድካ ኹን ኣብ ሰማይ ከመ ድማ ምድሪ ይኹን ዕለት እንጀራና ሎሚ ሃበና ናን ዝበደሉና በደልና በሰማህ ደገልና ካብ ኩሉ ክፉእ ድሕነና እምበርና ፈተና ይተእትወና መንግስትን ሓይልን ክብርን ዘላለም ናትካ እዩ ወዴና ብሕሊና ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕ ደስ ይበልሽ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ንሆ ወንጌል መንግሥተ ሰማያት መንግሥቱን ጽድቅን እተበስር ዘወፈየን ወፍየካ ኣለኹ ንስሑ ወእመኑስ መቀርበት መንግሥተ ሰማያት ጎይታና መድኃኒያን ኢየሱስ ክርስቶስ ሐዋርያን አገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግሥቱ ክብሪ ምስጋና ይግባእ ለመን ኩሉ ሰዓን ንዘለዓለም ዓለም አሜን። ወንጌል ማቴዎስ ምዕራፍ 5 ከፈቐደ 1 ክሳብ 16 ብዙሕ ሕዝቢ ምስ ረአየ ናብ ከረን ደየበ ምስ ተቐመጠ ኸዓ ደቀ መዛሙርቱ ናብኡ ቀረቡ ኣፉ ኸፈተ ከምዚ እናበለ ድማ መሃሮም ብመንፈስ ድኻታት መንግሥተ ሰማያት ናቶም እዮም እሞ ብፁዓን እዮም ዝጉህዩ ምጥንናዕ ክረኽቡ እዮም እሞ ብፁዓን እዮም ዓቃላት ንምድሪ ክወርስዋ እዮም እሞ ብፁዓን እዮም ጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም መሓርቲ ምሕረት ክረኽቡ እዮም እሞ ብፁዓን እዮም ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም ገበርቲ ሰላም ወልድ ኣምላኽ ክበሃሉ እዮም እሞ ብፁዓን እዮም ምንቲ ጽድቂ ዝስደዱ መንግሥተ ሰማያት ናቶም እዮም እሞ ብፁዓን እዮም እንተጠረፍኹምን እንተሰገጉኹምን ምንታይ ድማ ክፉእ ዘበለ ብሓሶት እንተተዛረብኹምን ብፁዓን እዮም ከምኡ ኸዓ ቅድሚኹም ንዝነበሩ ነቢያት ሰጊጎምዎም እዮም እሞ ኣብ ሰማያት ዓስብኹም ብዙሕ ስለ ዝኾነ ተሓጐሱ ባህውን ይበልኩም ንስኻትኩም ጨው ምድሪ ኢኹም ጨው መቐረቱ እንተ ኸደኸ ብምንታይ ይምቅር ብሰብ ክርገጽ ንግዳም ምድር ባዩ እንተ ዘይኮይኑ እምበር ዝጠቅም የብሉን ንስኻትኩም ብርሃን ዓለም ኢኹም ኣብ ከረን ዘላ ከተማ ክትክወላ ይከኣላን እዩ መብራህቲ ኣብ ቤት ንዘሎ ሁሉ ከብርህ ኣብ ቀዋሚ ቀንዲል ክሰቕልዎ እምበር ኣብ ታሕቲ ኸፈር ከንብርዎ ኣይብርህን እዮም ከምኡ ኸዓ ነቲ ጽቡቕ ግብርኹም ርእዮም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ኣብ ምንቃል ቅዱስ ወንጌል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ሞታት ድሕሪ ምትንስኡ ናብ ሰማያት ቅድሚ ምዕራጉ ካብ መጽሓፈ ኪዳን ንሃዋርያት ዝነገሮም እዚኡ ምሕረቱን ጸጉኡን ምስ ኩልና ህዝበ ክርስቲያን ይኹን ሎሞን ኩሉ ሰዓት ንዘለዓለመ ዓለም ኣሜን። ቅዱስ Bye.
ስብሐት ወነበረ በየማናሁ በስብሐት ይኩን ሕያዋን ወሙታን ተሳለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ለዘላለም። እካሁ ለእግዚአብሔር ያሉ ምስለ ኩልክሙ ምስለ አይኮትዎ ለአምላክ መድሕን ነብስና ንዝኾንካ ነዘይትልወጥ ንኣኻ ንዓብ መሰረት ጥበብና ንዓቀብ ኣልባብና ንዓይኒ ልብናና ዘብርሃኻልና ጸልማት ሕሊናና ውናርሒካ ብናትካ እምሮ ዝኸለልካና ንስኻ ኢኻ ነቲ ንጥፍኣት ዝተወፈ ናይ ጥንቲ ሰብ ብመስቀል ወድኻ ድሓንካዮ በዘይጠፍእኻ ሓደስካዮ ስሕተታት ጠፈ ነዝጠፍአ ድማ ዘለኻዮ ብሞት ወድኻ እንተበጀኻዮ ኦ ጎይታ ምእንቲ እዚ ንሕና ባሮትካ ነወድሰክ ነመስግን ከለና ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርጥ ምስጋና ማህልየት ኩሉ ሰዓት ዘመስግኑኻ ኢኻ ጎይታ ዝኣጋዝቲ ብኣኮቴትን ብማህልየትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብፅሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንመድሓን ብስጋ ዝተገልጠ ቃል ካብ ኣልዑቲ ሓጢኣት ሓራ ዘውፃእና ወድኻን ፍቕሩኻን ጎይታና ኢየሱስ ክርስቶስ እዩ ስለዘ ጎይታ ንሕና ባሮትካ ንውድሰካ ኣለና ውሃብ ህይወት ጎይታ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነብሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጡመያት ዝሓሊ ንጉፍዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን ምሕደሪኦም ብጽድቂ ንዘጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቁኑዕ መራሒ ዝህብ ኦ ጎይታ ከይዕረፍና ኩሉ ሰዕ ንዓኻ እናወደስና ብዎ ኣምሳል መንግሥትኻ ብልባትና ንፈልጥ ኣሎና ብኣኻን ብፍቕር ወድኻን ጎይታና ኢየሱስ ክርስቶስ ምስጋናን ጥንዓትን ዘለካ ንዘለኣለማንም ዘበቱ ወለከ ስብሃት ወዘለዓለመ ስብሃት ለአብ ለዘአንቅሐነም ክቡድ ንዋም ስብሃት ለወልድ ዘፈወሰነም ጽኑ ሕማም
ስብሐት ለመንፈስ ቅዱስ ለዘሃወጠነ ማርያም ለመንፈስ ቅዱስ በችናነ ቃሉ በስሉስ አካሉ በአማኑኤል ስሙ ማርያም ወላዲቱ መሐር አምላኽ ይምሐረና ይቅረብ ሃለ አምላኽ ይቅረ ይበለልና ሰላም ከም ዘውዓለ ሰላም ይሕድረና እግዚአብሔር አምላኽና ከም ብዝሕ ምሕረትካ እምበር ከም ግብርና ይትኺደና ጸሎትና ምህለናና ተቀበለልና እግዚአብሔር አምላኽና መዓትካ ናብ ምሕረት ቁጣዕኻ ናብ ትዕግስት ትምለሰልና ምስቶም ካብ መሰረት ዓለም ጀሚሮም ዘስመሩኻ ቅዱሳን ኣገልገልትኻ ናብም ቅዱሳን ኣቦታትና ናዴታትና ንዝኣተኻዮ ኺዳንና ዘከርካ ብዓይኒ ምሕረትካ ጥምተና ኦ ጎይታ ነቶም ዝሓመሙ ፈውሶም ነቶም ዝደኸሙ በርትዓዮም ፈሒሎም ዘለዉ ኣክቦም ንበቱ ኣቦታትና ናዴታትና ናሕዋትና ናሓትናን መንግስትኻ ውርስቶም ነቶም ዝሓዘኑ መጠናንዕ መንፈስካ ስደደሎሙ بكل عينات ما أسرت أنت أسر مقع وحسن صلاة بتي قحرا وصايوم نهاجرنا نهزبنا سلام كان رديتنا أنا ورد الله جابير أملخنا حلف مكر أكلك بعين محرت كاتمتنا فقرن سنيتين أمنتين وسخنا جابير أملخنا نسخات من الله بوتا أي بركاتنا سلامنا فقرنا هدايات بوتا قبر لنا نزاز لنا هاجرون سلام كان رديت كان أبزح الله جابير أملخنا نعلم من بتاعي كايد محرت زرقه يمتن هواريات مهار كايم صلوات في سماياتنا بربنا نبلنا سواك لنا سماياتنا بربنا سمكاي كدس من صاد ومدما مدريخون عيلات جيرانا لو محمدنا نحن نتبدلنا بدلهم كم سحرقنا لهم بدلنا نمسنا احنا قلنا كاب كل خفاد حنا ننبر فتنا يتوتونا منقستن حيلن كبرن زل عالمنا تكايم امين او ادينا قدس دنقل مريم من اقول سكرين ملا سلام سلام لك لكم بحلنا خي دنقل سقاهون دنقل خي عد اغزابير قيتا سراوي سلام لك نسخي خبن زور خي فرمهاتكم برخي او مدد تقا اغزابير مسامح او فستي داسي بلكي هدياتنا خارقلنا نفورو ديس كريستوس من دانا محرد لمن لنا امين يفتح ويسري كان لك كانت ولا دبر وجانا بدانا مدحنا يسكتوس كان لك كانت ولا دبر مسسر حتى عدم ساس ابسا ابوتاتي كانت نحوات داقونات سوتنا نسنا رغوتن هطاناتن حتيات بزغوركم بفلطتن بزيفلطتن بزحالفي محاركم بزمصخ يالكم بافن منفس قدس كما سر حتى تفتحكم زيو محرنا كوسس بالعثر تكلت زحالفي محاركم بزمصخ يالكم بافن منفس قدس كما سر حتى تفتحكم من دغتنا مريم محرنا كوسس بالعثر تكلت فلتكم بالفرد كيف فلتكم بس حتى تزوركم حتى يا أملاك كما صار حتى تفتح آمين. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚአብሔር ክሳብ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ ቤተ ክርስቲያን ዝሰርዓቶ ጸሎተ ሰርክ ክንሳተፍ ቅዱስ ፈቃዱ ዝኾነልና ቅዱስ እግዚአብሔር ፈጣሪና አምላከ ቅዱሳን ናይ ባህር ምስጋና ይብጽሐዮ። በዚ ዘሎ እዋናዊ ጸገም ምክንያት ኣብ ቅድስት ቤተ ክርስቲያን መጺኹም ስርዓተ ኣምልኾ ክትፍጽሙ ዘይከኣልኩም ኩልኹም ህዝበ እግዚአብሔር ነዚ ዘሎ ጸገም ቀንጢጡ ንቡር ህይወትና ክንነብር ንቡርና ክመልሰልና ስድራ ቤታት ወፊሮም ሰሪሖም ስድሮኦም ከዓልዩ ደቆም ከዕብዩ ተማሃሮ ወፊሮም ትምህርቶም ክገብሩ ኣብያተ ክርስቲያናትና ኣፍ ደገን ከፊተን ስሩዕ ኣምልኾ ዝፍጽማሉ ግዜ
كقربلنا نايكزابير قدوس فقاد يخونلنا بزي ساعات زي نقولهم توم بحمام مخنيات تدنيسهم أبغزاوتهم أب هوسبيتالات أبيت مأسرتي زلو كلهم حمومات زابير فوسا محرت يورد اللهم بزي ساعات زي أبصقم أبصبابا أبشقر نزلو روح فتارينا سلام قسانت عرفتي رهوا يحبهم أبيت مأسرتي نزلو مصحرا يفتر اللهم بموت سقا نزتفلينا جنة منقس سماعات عرفت نفسي هاجر قدسان يوارسهم أمرير حزن نزلو دبسا قدسان يدبسهم نعنا خا نسمعو قال اكزابير سلاسان سوسان مئة سنة يفرى قبل بنافريو بهوت كسجاجرنا نا اكزابير قدوس فغادي هنلنا أكو بهبست كم زي هايو سب الله انقال زي وصم أفو لإكزابير سب كاب أف إكزابير بزمس كل عالم بر بنجرات راي أي نبرني السوس لزخنا خا كمتي سجانا مقبال علتاوي مقبي علتاوي ماي مسللي معقلي تعنا سلام زدليو كموخا أكزابير لنفسنا مقبي سريع الله نفسنا تمقبو مقبخا قال أكزابيري بزي ساعات زنبار حونا دياكون روبيل قال أكزابير ككافلنايو نحونا دياكون روبيل منفس قدوس زمهرلو اندبت كهبو نعناون سميعو زعقور عقيرو سلاسان سوسان مئتي سناي فرز فري مستوعلن أمرون كبرنا نايكزابير قدوس فقادي هنلنا بسم آب وولد ومنفس قدوس هذا أملاك أمين زب أملاك كمي اللهم أمين لعلك جابير أملاكنا نزل عالم زخبرن زتمسجنن يخون إذا ساعات زياس لزبلنا خبر مسكنا نوع يخوننا فقد أبوتات كملة أبزوج يلهو أملاك يتجاجه هو بقال ملاختن ببوتات نجيرو خرمني أملاك حق زني أبصلوتكم ذكروني لما أنتي كابتي وانجيل زتنببة على أملاك أدالو سلزبولني كاب مسواتي مئزاز بلز مسانا خاص لزلو بناخ أبو خلو كملو لنا يمز قدله لو ما أنتي بيتك سيانا سريعته زلا قال وانجيل ناينج ماتيوس معرف حموشتها سريعة النازلة اتي ما أكلاي نايك الداسي وانجيل جن أبجيزي الداسي كنبب إلى سريعة زلا ماتيوس معرف عسرته فقدي 23 لذي بوبونا بوبقشي زيتنببلنا ماتيوس معرف حموش تخوينو اتي أب ما أخل أب قداسي زقبر وانجيل كا ماتيوس معرف عسرته 23 سلزخنا نسو اتناي معلتو وانجيل إيو بقو أخا كنزارة بإجابير أملاخ
نتوم نزاربن نتوم نسمعن سمعنا خنردع تردينا خاخن قبر دقفنا ماتيوس معرف حموشة سلا زنبابو على جزء عين دقمونينا جيب ماتيوس معرف عسرته كفقد 20 سلستن كنا نببينا أبو حانت ختما انت سقوقوهم ناب حانت خالق هدمو ودسب كساب زمسء كتماتات إسرائيل كم زيت ودقو وحكي بلوكم الله تمهاري كممهرو جيليا خاب قويتو أيبلتن تمهاري كممهرو جيليا كم قويتو انتخونا يأخلوي نبع البيت ببيئل زيبول كابلوو نسدرا بيتو قدا خندي أزيوم بزح زيبلوو انبارك زي قلع خدون زي فلت سوري يلبون مو اي تفرهوهم اب صلمات زنغوركم ببرهان تزاربو اب اذنكم زسمعكمو كأن اب نحسوينكم سبخو نتي نفسن سغان اب جهنم كتفق زكالو دأ أزيهم فره ومبر نتوم نسجا زقتلو نفسجنا مقتلا زي كألوم أي تفرهوا كل التعفدو بأسهريوني شيتا يكونان حانتي كاباتن بزي فقاد أبوهم أب مدري أي تودقن أقول رأسهم كل نقاق وصراتين مباركن السخوم كابو زحات عواف تقول صيغم ما أي تفرهو سلازي أب قدم سب زتأمن النخلو أنا بقدمي تسمع وابويك أمون إيه أب قدم سب زخ حد الندما أنا دما أب قدمتي أب سمايات زلو بويك وخد إيه ناب مدري عرق خمس إزمس أهو أيم سلكم سيف الأنبر عرق خمس أيمس أهو ودي كاببؤو قال كابدئا مرعات كاب حماتها دقا خفل دمس أخنبر نسب التوم بيت سوبو سألات خوخون ويهم اتخاباي نبؤون نديون زفكر نعي أي بك عن إيو اتخاباي نودو ويس نقالو زفكر دما نعي أي بك عن إيو مسكالو العلو دد حري زي سعب نعاي أي بقعني اتني هوتو زرخبة كتفايو اتني هوتو مئنتاي زت فأخ رخبة أيو سلقالو شم قويتانا زتمسقنا يخون اتقالك أخمتي أب معرف حموشت أبونا زنببوه والحنت زفل نقر يقولون كلتيو نايلو موانجيليو أنت يزبرنا زلوب معرف حموشون منتي صدقي زسددو منغس سمايات ناتاتهم يامو بصانيهم انت صرفكم انت سغوغكم من انت يدما خفو زبله بحسوت انت تزاربكم بصانيهم كومو خا قدميكم نزنبرو نبيات سغيغموم يمو اب سماي عسبكم بزح سلازخونه تحغوسوا بهيبلكم مليسكم دآن مريت أو كنوا أمكروا كتمكروا تلاقيكم أنت زي مكركم جن نام مريت دربيهم كترجوسهم كبرهم من أب مريت يلا أب سمايون يلا يخون نسخاتكم برهان عالميكم نتام مريت كا كتبر هو يلأخكم الله إذا كل ما كراجن كجت مكومي سلازي نايلو معنتي أرستنا اتي كاباي نبؤن نديون زفكر نعاي أيبك عنيو كاباي سي نودو ويس نقالو زفكر دما نعاي أيبك عنيو زبل تقسي 3 شوعتني خخون كاب هيوت كان العلي بكريستوس مفكار
ንእግዚአብሔር ኣምላኽ ብምሉእ ልብኻ ብኩሉ ሓይልኻ ብኩሉ ኣእምሮኻ ኣፍቅሮ ዝብል ጽሑፍ እዩ ኣብ ማቴዎስ ምዕራፍ 22 ልክዕ እቲኣ ጥቕሲ ጠቒስናያ ዘለና 37:2 ማለት እዩ ኢየሱስ ከዓ እቲ መንእሰይ ካብ ትእዛዝ ኣምላኽሲ እታ ዝዓበየ ትእዛዝ ኣየነይቲ ኢሉ ምስ ሓተቶ እዚኣ ሕጂ ክብለና ፀንሐ እቲ ኻባይ ነብኡን ነዲኡን ዘየፍቅር ካብ ኣዲኡን ኣቡኡን ንዓይ ኣብሊፁ ዘየፍቅር ንመንግስቲ ሰማያት ኣይበቅዕን ተፍቅሩን እንተ ኮይንኩም ትእዛዛተይ ሓልዉ ትእዛዛቱ ብምሕላው ከዓ እቲ ፍቕሪ ውሽጥና ከም ዘሎ ነራጋግፅ ተፍቅረኒ እንተ ኮይንካ ኣባጊዕ ይሓሉ ኣባጊዑ ዝሓለወ ዘበለ ጓሳ ከም ዘፍቅር ብምሕላው ኣባጊዑ ይገልጾ ስለዚ ፍቕሪ ዝግለጽ ስምዒት ናይ ውሽጢ እዩ ኣምላኽካ ውሽጥና መታን ክጥዒ ልዕለይ ተፍቅርዎ ነገር ኣለኩም እንተ ኮይኑ ዝኾነ ይኹን ነገር ኣብዚ ዓለም ልዕሊ ጎይታ ኢየሱስ ክርስቶስ ኣብ መስቀል ዝተሰቐለልና ክርስቶስ ኢየሱስ ንድሕነትና ክሳብ ፍጻሜ መስቀል ተፈጸመ ኢሉ ክሳብ ዝውድኦ ድሕነትና ክሳብ ሙሉእ ብሙሉእ ርጉጽ ዝገብሮ ዘፍቀረና ጎይታ ኢየሱስ ክርስቶስ ካብኡ ንላዕሊ ይጠቕመኒ እዩ ካብኡ ንላዕሊ ዘፍቅሮ ኣለኒ ዝብል ሰብ ኣሎ እንተ ኮይኑ ንዓይ ኣይበቅዕኒ ክብለና ጸኒሑ ወንጌል ማቴዎስ ምዕራፍ 10 ፍቕሪ 37 ስለዚ ኣብቲ እቲ ክልተ ነገር ኢና ንርኢ ዘለና ተቐዳሚት ትእዛዝ ናይ ብሉይ ኪዳን ንእግዚአብሔር ኣምላኽካ ብምሉእ ልብኻ ብኩሉ ነፍስኻ ብኩሉ ሓሳብካ ኣፍቅሮ ኣብ ማርቆስ ወንጌል ከዓ ብኩሉ ሓይልኻ ኢልዎ ኣሎ ኩሉ እንተናኻ ንእግዚአብሔር ኣምላኽ ኣፍቅሮ ጎይታ ኢየሱስ ክርስቶስ ንእግዚአብሔር ኣቦ ኸመይ ገይሩ ኣፍቂርዎ ኣብ መዋዕለ ትስብእቱ ብዝዓለም ዝኸሎ ፍጹም ሰብ ልክዕ ኸማና ዝሓምምን ዝጠሚን እናኾነ ከሎ ንእግዚአብሔር ኣምላኽ ከመይ ፍቕሪ ኣፍቂርዎ ንሱ ተቐዳማይ ትእዛዝ ሕግን ነቢያትን ክፍጽሞም መመፀ ዝበሎ ክሳብ እቲ ዝዓበየ ትእዛዝ ክርስቶስ ፈጺሞ ሕጂ ንእግዚአብሔር ምፍቃርን ንጎይታ ኢየሱስ ክርስቶስ ምፍቃርን እዚ ክልቲኡ እንታይ ተመሳሳልነቱ ኣብ ብሉይ ኪዳን ንእግዚአብሔር ኣምላኽካ ኣፍቅሮ ኢሉ ሕጂ ኸ ክርስቶስ እንታይ ይብለና ኣሎ እቲ ኻባይ ነብኡን ነዲኡን ኣብሊፁ ዘፍቅር ንዓይ ኣይበቅዕኒ ካባይ ሲ ንወዱ ወይስ ንጓሉ ዘፍቅር ንዓይ ኣይበቅዕኒ ስለዚ እዚኦም ክልቲኦም ትእዛዛት ህይወት ዝቕይሩ ትእዛዛት ህይወትና ክቕይሩ ዝተዋሃብና ኣብ ልብና ፍቕሪ ኣምላኽ ምስ ተሰረተ ካልኣይ ግዜ ተወሊድና ፍቕሪ ኣምላኽ ኣብ ውሽጥና ምስ በቆለ ዝቕይረና ቀዳማይ ትእዛዝ እዩ ስለዚ ፍቕሪ ኣምላኽን ፍቕሪ ክርስቶስን ወልሓንቲ ፍልል የብሉ ንክርስቶስ ዘይተቐበልዎ ንክርስቶስ ዘይኣመንዎ ንኣምላኽ ኣይፈልጥዎን እዮም ግብረ ሐዋርያት ምዕራፍ 6 እስጢፋኖስ ቅዱስ እስጢፋኖስ ናይ ሎማዓንቲ ሰማዕቲ ቤተ ክርስቲያንና ንቅዱስ እስጢፋኖስ ኣብ ስንክሳር ሎማዓንቲ ናቱ ዕረፍቲ ኢላ በዚ ሎማዓንቲ እዚ ንቅዱስ እስጢፋኖስ ትዝክሮ ቅዱስ እስጢፋኖስ ኩላትና ንፈልጦ ኢና ሊቀ ሰማዕቲ እዩ ሊቀ ዲያቆናት እዩ ነቲ ኣምላኽ እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስ ስብል
እምነትን መንፈስ ቅዱስን እታ ፍቕሪ ኣብ ውሽጡ ስለ ዝነበረት ክሳብ ብዳርባ እምኒ ክቕተል ከሎ ንኣምላኽ እሙን ኮይኑ ሕጊ ይኮነን እሙን ክኸውን ገይርዎ ፍቕሪ መንፈስ ቅዱስ ስለ ዝመልኦ ፍቕሪ ኣምላኽ ተመልዩ እምነት እቲኣ ንኣምላኽ ሙሉእ ብሙሉእ ከኣምኖን ከፍቅሮን ገይራቶ ስለዚ ከም ቅዱስ እስጢፋኖስ ካብ ውሽጥና እንድዕር ፍቕሪ ኣምላኽ ኣለና ኮይኑ ትእዛዝ ኣምላኽ ተፋቑሪ ዮሐንስ ወንጌል ዮሐንስ ምዕራፍ 8:42 ምስ ንርኢ ኢየሱስ በሎ ኣነ ካብ ኣምላኽ እየ ዝመጻእኩ እሞ ኣነ ካብ ኣምላኽ እየ ዝወጻእኩን ዝመጻእኩን እሞ ንሱ ደኣ ልኢኹኒ እዩ እምበር ባዕለይ ኣይመጻእኹን ስለዚ ኣባኻትኩም ኣምላኽ እንተ ዝኸውንሲ ኣቦኹም ኣምላኽ እንተ ዝኸውንሲ ንዓይ መፍቀርኩምን ነርኩም ስለዚ ንእግዚአብሔር ኣቦ በቲ ብሉይ ኪዳን ገይሮም የፍቀርዎ እንተኾይኖም ንክርስቶስ እውን መፍቀርዎ እስጢፋኖስ ሓደ ካብኣቶም እዩ ነይሩ ኣይሁዳዊ ግን ብክርስቶስ መንፈስ ቅዱስ ስለ ዝሓደሮ ነቲ ኣምላኽ ኣቦታቱ እናኣመነ ከሎ ካብ ርሑቕ እናገለጸ ኣቦታትኩም ከመይ ነይሮም ንስኻትኩም ከዓ ከመይ ቀቲልኩምሞ ስለዚ ንስኻትኩም ፍቕሪ ኣምላኽ የብልኩምን ኢልዎም እስጢፋኖስ ጎይታ ከዓ ከምኡ እዩ ዝብሎም ዘሎ ስለዚ ፍቕሪ ኣምላኽ ዘለዎ ዘበለ ንክርስቶስ የፍቅሮ እዩ ሓደ ኣምላኽ ኢና ነምልኽ ኩላትና ናብ ኣምላኽ ኢና ንኸይድ ኢሎም ዝሰብኩ ክርስቲያን እውን ኣለዉ ግን ንክርስቶስ ዘየፍቅሮ ዘበለ ካልእ ኣምላኽ ይፈልጥ እየ እንተበለ ሓሳዊ እዩ እስጢፋኖስ እውን ንኸምኡ እዩ ሞይቱ ኣምላኽ ኣይትፈልጥዎን ኢኹም እቲ ኣምላኽ ትብልዎም ዘለኹ ስለዚ ኣቦኹም ኣምላኽ እንተ ዝኸውን ሲ ንዓይ መፍቀርኩምን ነርኩም ኣብዚ ሰረት እምነትና ኢና ንሪኦ ዘለና እቲ ሰረት እምነት ንክርስቶስ ምፍቃር ማለት ንእግዚአብሔር ኣቦ ምፍቃር ማለት እዩ ንእግዚአብሔር ኣቦ ዘየፍቅሮ ንክርስቶስ ከፍቅሮ ኣይከኣሎን እዩ ንክርስቶስ ዘየፍቅሮ እንተኾይኑ ከዓ ንእግዚአብሔር ኣቦ ይፈልጦ እየ እንተበለ ኣምላኽ ኣለኒ እንተበለ ንክርስቶስ ፍጹም ሰብን ፍጹም ኣምላኽን ዝኾነ ወዲ ኣምላኽ ምዃኑ ዘይኣመኖን ዘየፍቅሮን ዘበለ ንእግዚአብሔር ኣቦ ኣይፈልጦን እዩ ፍቕሪ ኣምላኽ ወንጌል ምዕራፍ 5 ወንጌል ዮሐንስ ፍቕዲ 42 ከዓ ፍቕሪ ኣምላኽ ከም ዘይብልኩም ግና እፈልጠኩም ኣለኹ ኣነ ብስም ኣቦይ መጻኹሞ ኣይተቐበልኩምንን ካልእ ብስም ርእሱ እንተመጸ ንዕኡ ትቕበልዎ ኣለኹ ፍቕሪ ኣምላኽ ከም ዘይብልኩም ብምንታይ ይፈልጥ ኣለኹ ንዓይ ስለ ዘይተቐበልኩምኒ ንኢየሱስ ዘይተቐበሎ ዘበለ ፍቕሪ ኣምላኽ የብሉን ስለዚ ፍቕሪ ኣምላኽን ፍቕሪ ኢየሱስን ብሓፂሩ ነዚ ይመስልቲ ምስሉ ፍቕሪ እንታይ እዩ ኣብቲ ልዕል ኢልና ዝፀናሕና ዝረኣናዮ ወንጌል ተፍቅሩን እንተኾይንኩም ካባይ ንላዕሊ ተፍቅርዎ ካልእ ክህሉ የብሉ ኣብ ወንጌል ዮሐንስ ምዕራፍ 14 ፍቕዲ 15 እተፍቅረኒ እንተኾይንካ ትእዛዛተይ ሓሉ ስለዚ ትእዛዝ ክርስቶስ ምሕላው ማለት ምግላጽ ናይ ፍቕሪ እዩ ስለዚ ፍቕሪ ካብ ፍቕሪ ጥራሕ ትመጽእ ፍቕሪ ካብ ትእዛዝ ኣይትመጽእን እያ ኣብነታት ክንርኢና ወንጌል ሉቃስ ምዕራፍ 7
ናብታ ሰበይቲ ግልጽ ኢሉ ኸዓ ስምዖን በሎ ነዛ ሰበይቲ እዚኣስ ትሪኣ ዶ ኣለኻ ናብ ቤትካ ኣትኹሞ ንእግረይ እኳ ማይ ኣይሃብካንን እዚኣ ግና ብንብዓታ ንእግረይ ኣጠልቀየት ብፀጉሪ ርእሳ እውን ደረዘት እዚ ትእዛዝ ነይሩ ድዩ ንክርስቶስ መጺኹም እግረይ እንተዘይሓጺብኩምኒ ብፀጉሪ ርእስኹም ጌርኩም ከዓ እግረይ እንተዘይሓጺብኩምኒ ንዓይ ኣይትበቕዑን ኢኹም ዝብል ትእዛዝ የለን ስለዚ ትእዛዝ ኩሉ ዝተጻሕፈ ትእዛዝ እንተተግቢርናዮስ ንክርስቶስ ነፍቅሮ ኢና ኣይኮንን ደስምዕ ዘሎ ትእዛዝ ምፍጻም ማለት ከም ተፍቅሮ ምርግጋጽ ማለት እዩ ስለዚ ፍቕሪ ክርስቶስ ግን ካብ ፍቕሪ ጥራሕ ዝመጽእ ካብቲ ንሱ ዝዓየየልና ዕዮ ጥራሕ ዝመጽእ እቲ ፍቕሪ ካበይ ዝመጽእ እዩ ዘሎ ካልኣይ ኣርእስትና ፍቕሪ ኣቦን ፍቕሪ ክርስቶስን እንታይ እዩ ክንብል ጸኒሕና እቲ ፍቕሪ ካበይ ዝመጽእ እቲ ፍቕሪ ናይ ክርስቶስ ካብ ፍቕሪ ጥራሕ ዝመጽእ ካብ ትእዛዛቱ ኣይኮነን እቲ ትእዛዛቱ ምኽባር ማለት ንክርስቶስ ከም ዘፍቀርካዮ መግለጺ መረዲኢ ትነብረሉ ከም ዘለኻ ከዓ ንነብስኻ መረጋገጺ ማለት እዩ እዛ ሰበይቲ እዚኣ ስምዖን እቲ ፈሪሳዊ ንጎይታ ንምሳሕ ምስ ዓደሞ ምሳሕ ጥራሕ ይቐሪቡሉ እዚኣ ዘማዊት ሰበይቲ ግን ኣብ እግሪ ጎይታ ወዲቓ ብፀጉራ እግሪ ጎይታ ንኽትምዝምዝ እግሪ ጎይታ ንኽትሓጽብ ዝገበራ ፍቕሪ ጥራሕ ሕልፍ ዝበለ ፍቕሪ ስለዚ ንክርስቶስ ከምኡ ጌርና እንታይ ዝብ ዘሎ ካብ ኣቦኡን ካብ ኣዲኡን ንላዕሊ ንዓይ ዘየፍቅረኒ ዘበለ ካብ ውሉዱ ንላዕሊ ንዓይ ዘየፍቅረኒ ዘበለ ንዓይ ኣይበቅዕኒ እቲ ፈሪሳዊ ግን መሊሱ ይፈሪድዎ ንክርስቶስ ምክንያቱ ነቲ ፍቕሪ ክሪኦ ይከኣለን ሕግታት ጥራሕ ይሱ ጽኒዑ ሕግታት ድዘሞት ብዳርባ እምኒ ተቐትላ ጥራሕ ተማሂሩ እቲ ፈሪሳዊ ክርስቶስ ነዚኣ ኣብ ትሕቲኡ ወዲቓ ከምዚ ጌራ ተማሳስል ዘላ ነገራታ ክትሓብእ ክሳብ ብጨጉራ ትምዝምዞ ዘላ እንተዝፈልጣ ነይሩሲ መን ከመይ ዝመሰለት እውን ምዃና እንተዝፈልጣ ነይሩ ከምዚ ኣይምገበረን በኣኣ እግሩ ኣይምተሓጸበን ኢሉ ጌና ንክርስቶስን ነታ ዘማዊትን ይፈርድ ኣሎ ስለዚ ፍቕሪ ክርስቶስ ካብ ውሽጢ እዩ ዝምንጩ እግዚአብሔር ኣምላኽ ካብ ውሽጢ ፍቕሪ ክርስቶስ ከመንጭወልና ይርዳእና በዚ ዘንበብናዮ ወንጌል ካብ ኩሉ ንላዕሊ ንክርስቶስ ከነፍቅሮ ክርስቶስ ይደግፈና ኣብ መወዳእታ ሓንቲ ጥቕሲ ክጠቅስ እየ ኩሉ ጊዜ ቅዳሴ ኣብ ዝተቐደሰ ወንጌል ኣብ ዝተነበበሉ ቅዳሴ ኣብ ዝተቐደሰሉ መልእኽቲ ናይ ሐዋርያ ጳውሎስ ክንበብ ከሎ እንብላ ቃላት ኣላ ንሳ ኣብ ቀዳማይ ቆሮንጦስ ምዕራፍ 16 ፍቕዲ 22 እያ ደላ እንታይና ንብል ንጎይታና ዘየፍቅሮ እንተሎ ንሱ ርጉም ይኹን ኣቦታት እንታይ ወሲኾም ኣለው ሰብ ምዃኑ ኣምላኽ ምዃኑ ዘይኣምን ዘበል ወይ ዘርአ ኣዳም ምዃኑ ዘይኣምን ዘበለ ወይ ካብ ቅድስት ድንግል ማርያም ምውላዱ ዘይኣምን ዘበለ ክርስቶስ ምእንቲ ሓጢኣትና ክመውት ሰብ ኮይኑ ናብ ዝመሬት ምምጽኡ ዘይኣምን ዘበለ ንጎይታ ዘየፍቅሮ ዘበለ
ርጉም ይኹን ኢልዎ ሐዋርያ ጳውሎስ ከም ዝተወለደን ከም ዝመፀን ንጎይታ ከዓ በታቅንዕቲ ፍቕሪ ዘየፍቅሮ ዘበለ ርጉም ይኹን ወይ ከዓ ዝተፈለየ ይኹን መዓልታዊ ኣብ ቅዳሴ ይንበበልና ይባሃልና ስለዚ ፍቕሪ ናይ ክርስቶስ ልዕሊ ኩሉ ነገራትና ኣለና ዶ እዚኣ ፍቕሪ እዚኣ ኣብ ልብና ክትሓድር ኣብ ምስጓጉን ልዕሊ ቤትና ቤት ኣምላኽ ከነፍቅር ክርስቶስ ይጽውዕና ኣሎ ልዕሊ ቤትና ቤት ኣምላኽ ክናፍቕ በዝወሪድና ዘሎ ሽግር ቤት ኣምላኽ ናፊቕና እያ ክንከውን እግዚአብሔር ኣምላኽ ብኸምኡ በፂሕና ክኸውን ኩላትና ተስፋ ንገብር ስለዚ ፍቕሪ ከመይሊ ይጅምር ፍቕሪ ክርስቶስ መጀመርታ ካብቶም ማተርያል ኣብ መሬት ኣብ ስድራኻ ኣብ ገዛኻ ትገብሮም ካብኡ ንክርስቶስ ኣብ ሊጽካ ዘይተፍቅሮ እንተኾይንካ ክርስቶስ ኣባኻ የለን ማለት እዩ ስለዚ ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮ ዘበለ ርጉም ይኹን ማራናታ ጸጋ ጎይታና ኢየሱስ ክርስቶስ ምስ ኩላትኩም ይኹን بكريستوس ኢየሱስ ፍቕረይ ምስ ኩልኻትኩም ይኹን አሜን ስለ ቃላቱ ስም እግዚአብሔር አምላኽና ዝተመስገነ ይኹን ስለ ቃላቱ እግዚአብሔር ዝተመስገነን ዝተባረኸን ይኹን بحاونا ዲያቆን ሮቤል ገይሩ ብዛዕባ ፍቕሪ ኣምላኽ ዝመሃረና ልዑለ ባህሪ ፈጣሪና ናይ ምስጋና ናይ ባህሪ ምስጋና ብፀሓዮ ሓውና ዲያቆን ሮቤል ሒዝዎ ዝፀንሐ ኣርእስቲ ልዕሊ ኩሉ ንክርስቶስ ምፍቃር ዝኸበርኩም ህዝበ እግዚአብሔር ነዛ አገልግሎት ቅድስት ቤተ ክርስቲያን كل سراحكم كل وانينكم قديفكم قدم كل منقست عملاخن صدقون دلايمو كل وهبكم يكم استباهله نزع قلقلوت بيت خريستيان كاتات الوزلهم 30 سوسان 100 سناي فرا يفريلكم من يفريلنان كل غزي قال እግዚአብሔር كوهب كله قالنا لبنا نابقال እግዚአብሔር عيننا نابقال እግዚአብሔር إيدنا ونابقال እግዚአብሔር نتعرستن نتن تقسا تقستاتن اندهر عبد مذكر يغمينين مشت وي صباح وي دهر صباح تقال تمليسو خمصانا كله انت يزبل نبرت مالي دعي تقال قطفي ابيك اتركب كاين بالمنتي عيننا نابقال እግዚአብሔር اذننا نابقال እግዚአብሔር ايدنا نابقال እግዚአብሔር ስለዚህ ማሐዙ ኸጣዕመና ትምህርቲ ቃል እግዚአብሔር ኩስኸሉ ኢለይኩም ኩንተስየ ምጭባጡ ኸጣዕመና ምእንቲ ጽሙቕ አቢለ ከቅርበልኩም ኢለ ልዕሊ ኩሉ ንክርስቶስ ምፍቃር ኣብ ቅዳሴ ዝተሰርዐ ወንጌል ማቴዎስ ምዕራፍ 10 ካብ 23 ክሳብ 39 እታ ጥቕሲ مريح تقصي نايز معالتزي قطري 37 يا ماتيوس 10 قطري 37 كم تزبلكو عيننا نابقال እግዚአብሔር اذننا نابقال እግዚአብሔር ايدنا نابقال እግዚአብሔር زخبركم حزب እግዚአብሔር بمتن اتنقدسلو እዩ ቃል እግዚአብሔር ኣብ ልብና ዝሓድር ዲያቆን ሓውና ሮቤል ቃል እግዚአብሔር ከካፍለና ሁሉ ስቂለ እንደሰምዕ የዳወይ እንደዘይ ሰርሐ ነይረን ሕጂ ክዝክረና ይምኻልኩን
كمي سباتينا مو اتي خباي نبؤ نديون نودو وينقالو زفكر نعاي اي بكعن لزار استنانتيا لعل كله نكريستوس مفكار نولدنا بفقر أملاخنا نفكرهم ندكنا بفقر أملاخنا نفكرهم فقر أملاخ فكر كريستوس زي بلوجن نفسه أي فكر ولاديو أي فكر ولادو أي فكر نخلو نجر كجبر أي خل سلزي نايزر استزي ما بق الحساب حاونا دياقون ربيل كجلس لنا خلو بملوء لبخا بكل حسابك بكل نفسها نكزابير أملاكك أفكر ويتانا يس كريستوس صحافي حق مسيو حدا حتو مسحاتو أبو انجيل ماتيوس معرف سرانكرتن سلاسان شوعتن كاب كل زعبيت إزاز انتايو إلو مسحاتو نكزابير أملاكك بكل لبخا بكل نفسها بكل حسابك أفكر يا داونا يسرح نبزاب هيري تمتمو كم تازلو أغيرنا نمزقبن بعلو أبو أمرنا داتا مالا لسخمسي خبقولي خعندبي خفري نكزاب هير أملاحك بملوء لبخا بكل نفسها بكل حسابك أفكر إذا قال زي كابي تقيسوا قويتانا يس كريستوس كابت مبوك الحقي حق الصحف كجمر كله مسحفت حقي مسحفت موسيا نبلو كاب زداقم شدشته حمشته يتقيسي إذا نتخاب كله زعبيت تأزازيا تخلقيتان تمثلان كا نبسايكا كم نفسها أفكروتو إذا العلو كله نأملاخ مفكار نكريستوس مفكار زبل أبنت زخونو اللونا إلونا حونا دياقون روبيل أب قبره هاريات معرف شدشة كاب تقصي شومنتا خساب معرف شوعته قطري سوسان تشعتن مفز امتاب معرف زلو استيفانوس قنا منفس قدوس زملؤو سب نبري بعد ما نئشو بمعارك نئشو بأفلطو نئشوي فقرأ أملاخ سلازنا بروجن منفس قدوس حديرو أنصار حتيات أنصار عمسا دويلو كدم كله مهاريات كدمي اتمفتح من قصة سمايات تقبله هواريات بيتروس بسماءة النت حليف مستير نايم حلافها نخريستوس لعلو كله لعليه وتو لعلي سدرؤو لعلو كله نجر سلاز سرعي سلازي قدس بيت كريستيان كا نزع ابنهنا زخونه سأل لنا استيفانوس دياقون قدامي سمايت زنصرك بجهدت مستير سلاسي زب سمايات كالوت باكال نفسيوم منبر صباو زريو استيفانوس جن باكال سغا كله سمايات تخفيتو مستير سلاسي زتغلصلو قداماي سمايت ليك دياقوناتيو سلازي ابنت اللونا ناشتو إنا خينبل استيفانوس نشتوي إيو سلازي زابير بناشتو بمن أسيات زعي بمن أسيات زخبر أملاخ مخانو أنا مو قل عندي أنا مو نشتوي عندي أنا مو فلتاتي كم زندي خينبل منتي حونا دياقون روبيل قداما يستغسلنا استيفانوس يكالي لعلو كله نخريستوس كتفكرو يكالي لذي لعل كله نخريستوس تفكيرناها لعل كله حيالات لعل كله تبعات لعل كله كإلاتات تسقبر هي أملاغي استيفانوس كاب حمش ختما تأكيبهم ككاراخرو خلو نتنسو ززارو والو زنبره تبابن فلتاتنجن كما قوتو أي كألون سلازي استيفانوس نأملاغ مسفكرو نتوم بداربا أمني عصمتو زسبابرو زنبرو كفكروم أيتس أجمن سلاز فكروم تنسيحهم من قصة سمايات كأتو سلاز دل خايو وأبويز قبروا يفلتن يومه حدا قالهم
ናበለ ኣብ ኣፍ ድነሞት ኮይኑ ዝጽልየሎም ዝነበረ እዩ ስለ ቃላቱ እግዚአብሔር ዝተመስገነ ይኹን ብድሕሪኡ ዝተቐሰልና ዲያቆን ሓውና ሮቤል ዮሐንስ ምዕራፍ 8 ኣብ 42 እዩ ኣነ ካቦቦ እየ ዝወጻእኩ ካቦቦ እውን እየ ዝመጻእኩ እዚ ርእስቲ እዚ ጎይታና ኢየሱስ ክርስቶስ ከለልይዎ ንሓንሳብ ወዲ ዮሴፍ ብልዎ ካሓርቁ ከለዉ ከዓኒ ሳምራዊ ይብልዎ ዓመፅ ክስዕሮም ከሎ ጋኔን ኣለዎ ይብልዎ ሰኣን ምፍላጥ ከይጠፍኡ ነብሰብ ከየጥፍኡ ነብሶም ከይጎድኡ ምእንቲ ንጎይታና ኢየሱስ ክርስቶስ ክፈልጥዎ ካበይ ከም ዝመፀ ንምንታይ ዕላማ ከም ዝመፀ ክፈልጥዎ እሞ ከምቲ ኣርእስትና ብኩሉ ልቦም ከፍቅርዎ ነብሶም ክድሕኑ ኢሉ እዩ መንነቱ ዝገልጸሎም ዝነበረ እቶም ነቲ ቃል ዘቕለብሉ ከዓ ተጠቂሞምሉ እዮም ብድሕሪኡ ኣብ ወንጌል ማቴዎስ ምዕራፍ 8 ኣነ ብስም ኣቦይ መፅየ ይተቐበልኩምንን ነቲ ብስም ርእሱ ዝመጽእ ግን ክትቅበልዎ ኢኹም ንክርስቶስ ዘይተቐበለ ንኻልእ ንሓጢኣት ሓሳብ መሲሕ ክቕበል ዘለዎ ተኽእሎ ሰፊሕ ስለ ዝኾነ እዩ ጎይታ ኢየሱስ ክርስቶስ ኣስፊሑ ኣብዚ ወንጌል እዚ ብዛዕባ መንነቱ ገሊጽሎም እዩ ኣስዒቡ ሓውና ዲያቆን ረቤል ካብቶም ንኣምላኽ ዘፍቀሩ ኣብ ኣገልግሎት ዘለው ስልጣን ዘለው ፍልጠት ዘለዎም ኣብ ጽድቂ ዘለው ጥራይ ከይንብል ምእንቲ ኣብ ወንጌል ሉቃስ ምዕራፍ 7 ካብ 38 ጀሚሩ ብዛዕባ እታ ንጎይታ ኢየሱስ ክርስቶስ ብንብዓታ የእጋሩ ተሓጽብ ዝነበረት ብጨጉሪ ርእሳ እግሩ ትደርዝ ዝነበረት ብዙሕ ስለ ዘፍቀረት ብዙሕ ተሓዲጉላ እዩ እቲ ብዙሕ ዘፍቅር ብዙሕ ይዝሕደገሉ ሓጢኣትኪ ተሓዲጉልኪ እዩ ብሰላም ኪድ ኢሉ ብሰላም ዘፋነዋ ሓጢኣታ ዝሓደገላ ምስቲ ዓቃብ ሕጊ ኣነጻጺሩ ኣብ ገዝኡ ዝዓደሞ ንስኻ ገዛኻ መጽየ ንእግረይ ማይ ሃብካንን እዚኣ ግን ብንብዓታ ደሪዛ ኣጋረይ ሓጸበት ንስኻ ንእግረይ ዝኸውን እግረይ ዝደርዝሽ ጎማኑ ሃብካንን እዚኣ ግን ብጨጉሪ ርእሳ ኣጋረይ ደረዘት ንስኻ ነቢዩ ሚልካ ኣይተሳለምካንን እዚኣ ግን ምስ ሰላም ጥራይ ዘይኮነ ክሳብ ዝወፅእ የእጋረይ ካብ ምስዓም ኣየቋረፀትን ስለዚ እቶም ኣብነት ገልጸልና ጸኒሑ ሓውና ዲያቆን ሮቤል ካብቶም ልዕሊ ኣምላኽ ልዕሊ ጎይታ ንደቆም ንስድሮኦም ኣፍቂሮም ደቆም ዘጥፍኡ ስድሮኦም ዘጥፍኡ ህይወቶም ዘጥፍኡ ሓደ ካህን ኤሊ ቀዳማይ ሳሙኤል ምዕራፍ 1 ምዕራፍ 2 ምዕራፍ 3 ተጠቂስልና ኣሎ ካብቶም ልዕሊ ወለዶም ልዕሊ ቦኦም ልዕሊ ደቆም ንእግዚአብሔር ዘፍቀሩ ከዓ ቃል እግዚአብሔር ብንጹር ኣቐሚጥልና ኣሎ ኣብ ቀዳማይ ነገሥት ምዕራፍ 15 ካብ 9 ዓሳ ንጉስ ይሁዳ ኣብቲ ዕዮ እግዚአብሔር ምስ መጸ ኣዲኡ እንታይ ትገብር ነይራ ኣዲኡ ናይቲ ርኹስ ምስሊ ኣብነት ነይራ እዩ ስለዚ ነቲ ኩሉ ጽያፍ ቅድሚ ምእላዩ ነዲኡ መዓካውን ንኣስታርተ ናይ ጽያፍ ምስሊ ስለ ዝነበረት ካብ መንግስታ ሰዓራ ኣዲኣ ወላዲቱኣ ግን ናይ ጽያፍ ምስሊ ስለ ዝነበረት ካብ መንግስታ ሰዓራ ብድሕሪኡ ከዓ ንኩሉ ነቲ ርክሰት ኣለዮ ይብል ስለዚ ኣብ መወዳእታ ሓውና ዲያቆን ረቤል እቲ ቤተ ክርስቲያንና ኩሉ ግዜ ትእውጆ ቀዳማይ ቆሮንቶስ ምዕራፍ 16:22 ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ካብ ዝኾነት ቅድስቲ ድንግል ማርያም መላዱ ዘይኣምንን ከም ሐዋርያ ቅዱስ ጳውሎስ ዝበሎ ክሳብ ካልኣይ ምጽኣት ጎይታ ዝተፈልየ ይኹን ስለዚ ንጎይታ ኢየሱስ ክርስቶስ ልዕሊ ኩሉ ከነፍቅሮ ቤተ ክርስቲያን መዓልታዊ እትእውጆ ብምዃኑ እዩ
دقيمة ندياقون روبيل حونا قال هوت يسمعلنا نعناقات سمعنا يوقال قبل بنا حديرو 36 100 سنة يفرغ فري نا እግዚአብሔር ቅዱስ ፍቃድ ይሁንልና ልዕሊ ኩሉ ንክርስቶስ ምፍቃር ይዝብል አርእስትና ነዚ ቃል እግዚአብሔር ልዕሊ ኩሉ ዕዮ ሰሪዕኹም ኣብ ገገዛኹም ኮንኩም ነዚ አገልግሎት ቤተክርስቲያን ትካታተሉ ዘለኹም ስድራ መድኃኔ ዓለም ላይ በሐፈሻ ሁሉኩም ነዚ አገልግሎት ትካታተሉ እግዚአብሔር መዓቱ አቅሪሩ ምሕረቱ አውሪዱ ኣብ ዙርያ መቅደሱ በሕብረት نأملخ نوداسي ننسحا نقربان نمهلت نخلو قبر سنايك نقابا نايك زابير كردوس فقادي خنالنا سنيلكم سلا سمعكمنا أبت قبر وصلت كل زابير اسمعكم سلا غلاتك زابير استمسقنيهم اسمر ቅዱስ ቅዱስ እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ እግዚአብሔር ኃይለየ የፍቅረካየ እግዚአብሔር ሲከብሐይ እርደይ መናገፍየይ አምላኽይ ዛሃድ መሉ ጸገት ወልታይ ቀጥ ምድሓነይ እግዚአብሔር ኃይለየ የፍቅረካየ
እግዚአብሔር ሲከውሐይ ዕርደይ መናገፍየይ ኣምላኽ ዛሃድመሉ ፀግዐይ ወልታይ ቀርነይ ምድሓነይ እግዚአብሔር ኃይለይ የፍቅርካ እየ እግዚአብሔር ሲከውሐይ ዕርደይ መናገፍየይ ኣምላኸይ ዛሃድመሉ ፀግዐይ ወልታይ ቀርኒ ምድሓነይ እግዚአብሔር ኃይለይ የፍቅርካ እየ እግዚአብሔር ሲከውሐይ ዕርደይ ናገፍየይ ኣምላኸይ ዛሃድመሉ ፀግዐይ ወልታይ ቀርኒ ምድሓነይ ናብ ኣምላኽ የማዕቁባ ኢዳዊት የልዕል ናባኻ እቕማተይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እምልኸካ ንጉስ ኢኻ እንግሰካ ነፍሰይ ብኣምላኽ የማዕቁባ ዳወይ የልዕል ናባኻ እቕማተይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ እምልኸካ ንጉስ ኢኻ የንግሰካ ነፍሰይ ናብ ኣምላኽ የማዕቁባ ኣይ ዳዊት የልዕል ናባኻ ምቕማጠይ ተንሲእ ኣብ ቅድሜኻ ተደፊእ ንምምላኽ ኢኻ እምልኸካ ንጉስ ኢኻ እንግሰካ መሓረ ኣምላኽ መሓረና ይቕረ በሃለ ኣምላኽ ቅረበለልና ቅዱስ እግዚአብሔር ኣምላኽና ስምካ ንምቕዳስ መንግስትኻ ንምውራስ ኣብቅዓና ንጸድቀሉን ድሕነሉን ኣእምሮ ሃበና ፍቕርን ሰላምን ኣውርደልና ዓይንና ካብ ንብዓት ልብና ካብ ሓዘን የእጋርና ካብ ምንድልሃዝ ነፍስና ካብ ሞት ሓጢኣት ዓቅበና ቅዱስን ሕያውን እግዚአብሔር ኣምላኽና ዝወፈሩ ዝገሹ ዝረሓቑ ዝተሰዱ ኣብ በረኻ ዘለው ኩሎም ብዳሕነ ሰላም ዓቂብካ ገጾም ንምርኣይ ኣብቅዓና ሕሙማት ፈውሰልና ዝተኣስሩ ፍታሓልና ዝሓዘኑ ደብሰልና ዝሞቱ ገነት መንግስተ ሰማያት ኣውርሰልና ዝሓዝናዮም ኩሉ ንበረኸት ግበረልና ዝወለድናዮም ማዕብየልናን ቀድሰልናን ባርኸልናን ቅዱስ እግዚአብሔር ኣምላኽና በረኸተ ነቢያት ወሐዋርያት በረኸተ ጻድቃን ወሰማያዊት በረኸት ትጉሃን መላእኽት በረኸት ረድኤት ናይ ኣዴና ቅድስት ድንግል ማርያም በረኸት ናይ ቅዱስ ሚካኤል በረኸት ኩሎም ቅዱሳን ናይዛ መዓልቲ እዚኣ ክፈለና ንጸድቀሉን ድሕነሉን ኣእምሮ ሂብካ መወዳእታና ጸብቐልና መዓትካ ቁረልና ምሕረትካ ውርደልና መዓትካ ቁረልና ምሕረትካ ውርደልና መዓትካ ቁረልና ምሕረትካ ውርደልና ካብ ንፈርሆ መከራ ሰውረና ኣቦ ሰንበት ጎይታ ምሕረት እስኻ ኢኻ እሞ ኢሎምና ክንብሎም ገይሮምና ክንገብሮም ኣይተብለና ቅዱስ እግዚአብሔር ኣምላኽና ከምቲ መንፈስ ቅዱስ ብኣፍ ሓውና ገይሩ ክምዕደና ዘምስየ ልዕሊ ኩሉ ንዓኻ ኸነፍቅር ፍቕርኻ ብልብና ክሰፍን ብፍቕርኻ ጌርካ ኸኣ ንኩሉ ኸነፍቅር ዘስተውዕል ኣእምሮ ሃበና ነዚ መዓልቲ እዚ ኣሰጋጊርካ ቅዱስ እግዚአብሔር ኣምላኽና እዚ ዘለናዮ ዘይንቡር ናብራ ውፅኢት ዘይንቡር መገድና እሞ ሓጢኣትና ይቕረ ኢልካ ናብ ንቡር ህይወት ክትመልሰና ቅዱስ ፍቓድካ ይኹነልና ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናዕለት እንጌራና ሎሚ ሃበና
نحنا نزبدلنا بدلون كم زحدقنا اللون بدلنا أبسانا حدقلنا كاب كل خفاد احنا النمبر نفتنا ايتاتونا منقستن حيلن كبرن نزل عالمنات كايمو امين او ادينا قدست دنجل مريم بناي قدوس جبريل ملاك سلامتا سلام لك بحلينا خي دنجل خي بسقاخون دنجل خي ادك زابير ويتا سراويت سلام لك اللهو سخي كابنستي برختي خي برخر سخون بروخيو او ملئتا سقا زابير مساخيو او فسيت دس بالكي حتياتنا خحد قلنا نفكر ودخي إيسوس كريستوس ننتانا محرت لمنلنا سقا ويتانان مدحانينان إيسوس كريستوسن فقراء أملاخن حبرت منفس قدسن أبصرها زيون أبلع القدسان أبوتاتنا هاريات كم زورده حجون أبلع لين أبلع لكل خمن عصفن دربن كوينيرت سلقالاتو زابير استمس جنيخن سلام ليتحديرو أبسبهاتنك بسلام كرخبنا ناك زابير قدوس فقط يقبرلنا ناب نبور يملسنا لومي وازيما ناي بقال ارغتيو صباح حموس كابتن ساي 4 معالتي بقال ارغتيو أبزمت ساعمت كا بمهليتن بوداسين بقداسين كنوعلو ناك زابير قدوس فقط يخنلنا أبززل لنا خان بعلى إرجعت خنذكر زابير نزيان كحنا سلام ليتي سلام حضرنا